ሰላም ሰላም ናይ ማይኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማይኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ኣብዚ ቻነል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ላይክ ምግባር ኣይትሕመቑ። ላይክ እንተ ደኣ ጌርኩም ናብቲ ዛንታ ከብለኩም። ሰናይ ምክትታል። ሎሚ ሓደ ካብቲ ኣዝዩ ዘድንቕ ዛንታ እዩ። ዛንታ እታ ሰበይትን ሰለስተ ቀሻውሽን። ሓንቲ ሰበይቲ ካብ ገዝኣ ወጺኣ ሰለስተ ኣረግቶት ነዊሕ ጻዕዳ ጭሕሚ ዘለዎም ኣብ ቀጽሪ ኣፍ ደገ ገዝኣ ኮፍ ኢሎም ረኣየቶም። ንሳ ድማ ኣየለለየቶምን። ንሳ ድማ በለት፣ "ዝፈልጠኩም ኣይመስለንን፣ ግን ጠሚኹም ክትኾኑ ኣለኩም፣ በጃኹም ክትበልዑ እተዉ" በለቶም። ንሶም ድማ ከምዚ ኢሎም ሓተትዋ፣ "እቲ ዋና ገዛ ኣሎ ድዩ?" ክብሉ መሊሶም ንሕቶኣ ብሕቶ መለሱላ። እታ ሰበይቲ ድማ መለሰትሎም፣ "ኣይፋልን፣ ኣብ ደገ እዩ ዘሎ።" ንሳቶም ነዚ ምስ ሰምዑ፣ "ክንኣቱ ኣይንኽእልን ኢና።" ምሸት በዓል ቤታ ምስ ተመለሰ እንታይ ከም ዘጋጠመ ነገረቶ። ንሱ ድማ፣ "ናብኦም ኪድ እሞ ክኣትዉ ሕተትዮም" በላ። ስለዚ እታ ሰበይቲ ወጺኣ ክኣትዉ መሊሳ ተወከሰቶም። እንተ ንሳቶም ሕዚ እውን ብሓባር ናብ ገዛ ኣይንኣቱን ኢና ኢሎም መለሱ። "ስለምንታይ?" ክትብል ሓተተት። ሓደ ካብኣቶም ከምዚ ብምባል ገለጸላ፣ "እዚ ስሙ ሃፍቲ እዩ።" ናብ ሓደ ካብ ኣዕሩኽቱ ብኢዱ ኣመልኪቱ ድማ፣ "እዚ ድማ ዓወት እዩ።" ናብቲ ካሊእ ድማ ኣመልኪቱ፣ "ኣነ ድማ ፍቕሪ" ኢሉ ገለጸ። "ሕጂ ኣቲኺ ምስ በዓል ቤትኪ ተመያይጥኪ ኣየናይ ካባና ናብ ገዛኻ ክኣቱ ከም ዝደሊ ሕተትዮ።" እታ ሰበይቲ ኣትያ ነቲ ዝተባሃለቶ ንሰብኣያ ነገረቶ። በዓል ቤታ ብሓጓስ ተዋሒጡ ከምዚ በለ፣ "ከመይ ዝበለ ጽቡቕ ነገር እዩ! ነገራት ከምዚ ክሳብ ዝኾኑ ድማ ንሃፍቲ ንጸሊ፣ ኣትዩ ገዛና ብሃፍቲ ይመልአና።" በዓልቲ ቤቱ ድማ ከምዚ ብምባል ኣይተሰማምዐትን። "ሽኮሪና፣ ንምንታይ ንዓወት ዘይንዕድም?" በለት። እዚ ኩሉ ኣብ ውሽጢ እዝኒ ናይታ ኣብ ሓደ ካብ ኩርናዓት ናይቲ ገዛ ዝነበረት መርዓቶም እዩ ነይሩ። ንሳ ድማ ቀልጥፍ ኢላ ሓሳብ ኣቕረበት። "ናብ ፍቕሪ ክነድሒ፣ ናብ ፍቕሪ ክንጽሊ ዶ ኣይሕይሽን? ሽዑ ገዛና ብፍቕሪ ክትመልእ እያ።" እቲ በዓል ቤታ ድማ፣ "ምኽሪ መርዓትና ንውሰድ፣ ወጺኺ ፍቕሪ ጋሻና ክኸውን ዓድምዮ።" እታ ሰበይቲ ወጺኣ ነቶም ሰለስተ ሽማግለታት፣ "ካባኻትኩም ኣየናዩ ፍቕሪ? በጃኹም ኣቲኹም ጋሻና ኩኑ፣ ፍቕሪ ናብ ገዛ ተኸተሉኒ" በለት። ፍቕሪ ተሲኡ ናብቲ ገዛ ገጹ ክኸይድ ጀመረ። ሽዑ እቶም ካልኦት ክልተ ተሲኦም ደድሕሪኡ ሰዓቡ። ንሳ ድማ ተገረመት። እታ ሰበይቲ፣ "ሃፍትን ዓወትን?" ኢላ ሓተተት። "ኣነ ፍቕሪ ጥራሕ እየ ዓዲመ። ስለምንታይ ደኣ ምስኡ ናብ ገዛ ትኽተሉና?" ክትብል ተወከሰቶም። እቶም ክልተ ቀሻውሽ ድማ ከምዚ ኢሎም መለሱ፣ "ሃፍቲ ወይ ዓወት እንተትጽውዒ፣ እቶም ዝተረፉ ክልተ ኣብ ደገ ምተረፉ ነይሮም። ግና ፍቕሪ ስለ ዝጸዋዕኹም፣ ኣብ ዝኸዶ ቦታ ፍቕሪ ኣብ ዘለዎ ምስኡ ንኸይድ ኢና። ሃፍትን ዓወትን ኣሎ እዩ።" ሰላም ሰላም ናይ ማይኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዛ ሓጻር ዛንታ ተማሂርኩምላን ኣመና ከም ዝፈተኹማን ኣይጠራጠርን። እሞ ናይ ማይኪ ሚድያ ተኸታተልቲ፣ ኣብዚ ቻነል ሓሳብ ርእይቶ እንተ ደኣ ሃሊኩም፣ ኣብ ናይ ኮመንት መጽሓፊ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ኣብዚ ቻናል ሒዝናዮም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ላይክ ምግባር ኣይትሕመቑ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።